ኤልሳልቫዶር ሓንቲ ካብተን ንኽትነብረለን ኣዝየን ሓደገኛታት ምዃነን ዝነገረለን ሃገራት ዓለምና እያ። ቅትለትን ዓመፅን ናይ መዓልታዊ ተርእዮ ናይታ ሃገር ካብ ዝኸውን ዘመናት ኣቑፂሩ እዩ። እቶም ንመንግስትን ቤት ፍርድን ናይታ ሃገር ከይተረፈ ትእዛዝ ዝህቡ ጋንግስተርስ ድማ ቀንዲ ተሓተቲ ናይ ዝገበናት ምዃኖም ይንገረሎም። ኣብ ዓለምና ብጭካኔም ኣብ ቅድሚት ከም ዝስርዑ ዝንገረሎም ኣባላት ናይዚ ኦርጋናይዜሽን ንደስ ዝበሎም ሰብ ኣብ ዝደልይዎ ሰዓት ክቐትልዎ ድሕር ዘይብሉ ደቂ ኣንስትዮ ኣብ ጎደናታት ብቐትሪ ኾነ ብምሸት በይነን ክኸዳ ኣብ ዘይክላሉ ደረጃ ዘብፅሑ ኣዝዮም ሓደገኛታት ምዃኖም ይፍለጥ። ክሳብ ኣሜሪካ ዝዝርጋሕ ከልካሊ ዘይብሉ መስመር ንግዲ ሓሽሽ ብኣማኢት ሚልዮናት ዝግመት ሃብቲ ከኻዕብቱ ኣኽኢልዎም። ሰበስልጣን ሃገር ኣብ ብልሽውና ተዋፊሮም የማናይ ኢድ ናይቲ ኦርጋናይዜሽን ብምዃን ተኻፈልቲ ናይቲ ኣታዊ ክኾኑ መሪፆም። እዚ ኩሉ ገበናትን ብልሽውናን ዘብቅዓሉ ግዜ ርሑቕ መሲሉ ዝረኣዮም ዝነበረ ህዝቢ ኤልሳልቫዶር ብሰነ 2019 ሓደ ተስፋ ዝህብ ኩነታት ተፈጠረሎም። ንሱ ከዓ መምጻእ ፕሬዝደንት ናይብ ቡኬለ ናብ ስልጣን ነበረ። ሰላምታ ይረስዓናን ዝኸበርኩም ተኸታተልቲ ናይዛ ቻነል ሎሚ እውን ከምቲ ልሙድ ንዓኹም ዝበልናዮ መደብ ሒዝና መፂና ኣለና። ምሳና ጽንሑ። ናይብ ኣርማንዶ ቡኬለ ብሓምለ 24 1981 ኣብ ርእሰ ከተማ ኤልሳልቫዶር ሳን ሳልቫዶር ተወሊዱ። ወላዲኡ ኣርማንዶ ቡኬለ መበቆል ፍልስጤም ዝነበሩ ነጋዳይ ኮይኑ ወላዲቱ ድማ ኦልጋ ማሪና ኦሪተስ ትበሃል። ናይ ካልኣይ ደረጃ ትምህርቱ ድሕሪ ምዝዛም ናብ ሰንትራል ኣሜሪካን ዩኒቨርሲቲ ብምኻድ ሕጊ ክምሃር ወሰነ። ነዊሕ ከይጸንሐ ትምህርቱ ኣቋሪጹ ናብ ወላዲኡ ዝምራሕ ዝነበረ ኣድቨርታይዝን ኤጀንሲ ተጸንበረ። ኣብቲ ትካል ኮይኑ ድማ ክሳብ ፕሬዝደንት ናይቲ ካምፓኒ ኮይኑ ሰርሐ። ቡኬለ ብዘይካዚ ካብ 2009 ክሳብ 2012 ዓመተ ምህረት ፕሬዝደንት ናይቲ ትካል ያማሃ ሞተርስ ኣብ ኤልሳልቫዶር ኮይኑ ከም ዝሰርሐ ዝዝከር እዩ። ኣብዚ ዕዉት ናይ ቢዝነስ ጉዕዞኡ ንነብሱ ቢዝነስማን ዊዝ ግሬት ፊቸር ዝብል ስም ይህባ ከም ዝነበረ ይፍለጥ። ካብ 2012 ጀሚሩ ናብ ፖለቲካ ዓለም ዝተጸንበረ ቡኬለ FMLN ምስ እትበሃል ሓንቲ ፓርቲ ኣባል ብምዃን ድማ ጉዕዞኡ ጀመረ። ጎስጋስ ኣብ ምግባር ሓያል ጻዕሪ ድሕሪ ምክያድ ድማ ኣመሓዳሪ ናይ ኑዌቮ ኩስካትላን ኮይኑ ተሸመ። ኣብቲ ግዜቲ ካብ ዝነበሩ ኣመሓዳርቲ ድማ እቲ ዕድመ ዝነኣሰ ተባሂሉ ተዘረበሉ። ብዘይካቲ ናይ ምሕደራ ብቕዓቱ ንነበርቲ ናይቲ ከባቢ ናይ ስኮላርሽፕ ፕሮግራም ንኽረኽቡ ዕድላት ብምፍጣር ከምኡውን ናይ ሽዑ ደመወዙ $2,000 ንመተባብዒ ከበርክት ምኽኣሉ እቲ ካልእ በቶም ነበርቲ ክፍቶ ዝኽኣሎ ምኽንያት ነይሩ። ናይ ቡኬለ ጽቡቕ ናይ ፖለቲካ ተመክሮኡ እናዘየደሉ ኣብ ዝመጸሉ እዋን ብድምፂ ብልጫ ናይቲ ዝነበሮ ፓርቲ ካብ ወርሒ 8 2014 ኣመሓዳሪ ናይ ርእሰ ከተማታ ሃገር ዝኾነት ሳን ሳልቫዶር ክኾን መረፅዎ። ኣመሓዳሪ ካብ ዝኾኑ ኣትሒዙ ዝተፈላለየ ናይ ምሕደራ ለውጥን ምሕዳስ ህንጻታትን ናይታ ከተማ ከም ቀዳማይ መደቡ ብምስራዕ ከም ዝተበገሰ ንህዝቢ ቃል ኣተወ። ኣብ ታሕሳስ 2016 ንናይ ጎደና ነጋዶ ብፍላይ ኣብ ከባቢ ማእከል ከተማ ዝነበሩ ናብ ካልእ ከባቢታት ክገዕዙ ኣዘዘ። እንተኾነ እቶም ነጋዶ ጽቡቕ ዕዳጋ ስለ ዝነበሮም ካብቲ ዝነበረው ክእለዩ ኣይደለዩን። ነቲ ትእዛዝ ድማ ነጸግዎ። እቲ ከባቢ ብጋንግስ ቴሪቶሪ ተባሂሉ ይጽዋዕ ምስ ምንባሩ ዝበዝሑ ናይቲ ጎደና ነጋዶ ንቡኬለ ካብ ምሳና ተደራደር ምስቶም ጋንግስ ከድካ ተደራደር በልዎ። በዚ ኩነታት ኣዝዩ ዝጓሃየ ቡኬለ ካብ ጥሪ 2016 ጀሚሩ ሳን ሳልቫዶር መብራህቲ ኣብ ትሕቲ ዝብል ቴማ ንኹሉ ከተማታት ናይቲ ጎደና መብራህቲ ክግበረሉ ወሰነ። እዚ ውሳነ እዚ ነቲ ብጸላም ዝካየድ ዝነበረ ገበናት ንምቁጽጻር ተባሂሉ ዝዓለመ እዩ። ኣብ ገለ በቲ ገበን ኣዝየን ዝተሃስያ ከባቢታት ድማ ናይ ጎደና ካሜራታት ብምትካል ዝናኣድ ስጉምቲ ወሰደ። ካብ ጥቅምቲ 2017 ክሳብ ሚያዝያ 2018 ኣብ ዘሎ ግዜያት ድማ ንዳውንታውን ናይታ ከተማ ሙሉእ ብምሉእ ምሕዳስ ገበረላ። መንእሰያት እታ ከተማ ኣባላት ናይ ጋንግስ ንኸይኮኑ ዝተፈላለየ ናይ ትምህርቲ ዕድላት ወርሓዊ ደመወዝ ተገይሩሎም ዝመሃሩሉ ዕድላት ኣብ ምፍጣር ዓብዪ እጃም ገበረ። እዚ ከምዚ ኢሉ እንከሎ ወርሒ 11 2015 ምስ ስፓኒሽ ናሽናል ሊግ ኦፍ ፕሮፌሽናል ፉትቦል ውዕል ፈረመ። እዚ ውዕል እዚ መንእሰያት ሃገር ናይ ስፖርት ዕድላት ንኽረኽቡ ብዝብል ከም ዝጀመሮ ይፍለጥ። እዚ ከምዚ ኢሉ እንከሎ ምፍሕፋሕ ኣብ መንጎ ኣባላት FMLN ፓርቲ ተፈጠረ። ንሱ ድማ ቡኬለ ነቲ ናይ ሽዑ ፕሬዝደንት ሊዮኔል ጎንዛሌዝ ኣብ ትዊተር ገጹ ምዝላፉ ነበረ። እቲ ዝመስሎ ካብ ምዝራብ ድሕር ዘይብል ናይ ቡኬለ ነቲ ናይ ሽዑ ፕሬዝደንት ኣባል ናይ ጋንግስ ከምኡውን ኮራፕት ከም ዝኾነ ገሊጾ ምንባሩ ይዝከር። ድሕሪዚ ኣባላት ናይቲ ፓርቲን ንቡኬለ ኣዝዮም ተቃወምዎ። በቲ ዝገበሮ ጌጋ ድማ ካብ ኣባልነት ኣውፅዎ። እዚ እናኾነ እንከሎ ኣመሓዳሪ ናይ ሳን ሳልቫዶር ካብ ምዃን ጠጠው ኣይበለን። ምርጫ ኤልሳልቫዶር 2019 ኣብ ዝቃረበሉ ዝነበረ ኩነታት ጋዜጠኛታት ናይቲ ሃገር ቡኬለ ንኤልሳልቫዶር ክመርሕ ብቕዓት ከም ዘለዎ ብተደጋጋሚ ክጽሕፉ ጀመሩ። እቲ ብብልሽውና ዘለለ ምሕደራ ናይቲ ሃገር ክቕይሮ ከም ዝኽእል ድማ ብተደጋጋሚ ተዛረቡ። እንተኾነ ቡኬለ ነቲ ሓሳብ ነጺጉ ኣብ ምምሕዳርታ ከተማ ጥራይ ኣድሒቡ ክሰርሕ ወሰነ። እንተዝደለውን እታ ካብ ኣባልነታ ዝሰጎጎቶ ናይ ቅድም ፓርቲ ከም ዘይትመልሶ ፍሉጥ ነይሩ። ዕለት 15 ወርሒ 10 2017 ቡኬለ ዕላዊ መግለጺ ኣውፅአ። እቲ መግለጺ ድማ ንምርጫ ክወዳደር ከም ዝወሰነ ሓበረ።
بعلت 25 نايت ورح دما نوفاس ايدياس تبهال بارتي كم زمسرتن نسو دما بريزيدنت نايتا بارتي كم زخونن بوقع حبره انتخونه ابت زقصد ምርጫ ንኽሳተፍ ከማልዎም ዘለዎም ነገራት ኣብ ግምት ብምእታው ቅድሚት ምዝገባ ዝዕፀወሉ ግዜ ከረክብ ከም ዘይክእል ተገንዚቡ ምስ ዴሞክራቲክ ፓርቲ ተጸንበረ ምዛ ፓርቲ ኮይኑውን ክሰልጦ ኣይካለን እቲ ምዝገባ ከዕጾ መዓልታት ምስተረፎ ብላዕለዋይ ቤት ፍርዲ ተሳታፍነት ናይቲ ፓርቲ ተኣገደ በዚ ተስፋ ከይቆረጸ እንደገና ምስ የማናይ ሰልፊ ጋና ወይ ድማ ግራንድ አሊያንስ ፎር ናሽናል ዩኒቲ አባል ኮይኑ ተመዝገበ ምዛ ፓርቲ ኮይኑ ከዓ ጎስጓስ ኣብ ምክያድ ተጸመደ ማሕበራዊ ሚድያታት ከም ፌስቡክ ኢንስታግራም ከምኡውን ትዊተር ከም ቀንዲ መሳርሒ ጎስጓስ ብምጥቃም ከዓ ኣብ ልዕሊ ህዝቢ ኤልሳልቫዶር ጽልው ኣሕደረ ሰነ 2019 ኤልሳልቫዶር እቲ ዝናእሰ መራሕያ ዝኾነ ናይ ቡከለ ምስ ዓለም ብወግዒ ኣላለየቱ ኣብቲ ግዜ እቲ ወዲ 37 ዓመት ዝነበረ ናይብ እቲ ዝተሰከሙ ሓላፍነት ብዝግባእ ከም ዝተግብሮ ኣብ ቅድሚ ህዝቢ ቃለ መሓላ ፈጺሙ ኦፊስ ናይ ፕሬዝደንት ተረከበ ኣብ ግዜ ጎስጓስ ገለ ካብቲ ንህዝቢ ዝተማጻበዐሉ ምድምሳስ ጋንግስ ካብቲ ሃገር ወይ እውን ምጉዳል ቅትለት ምንባሩ ይዝከር ነዚ ኣብ መሬት ተግባራዊ ንኽገብር ማሕበራት ናይቶም ኣብ ኣሜሪካ ላስ ቬጋስ ዝመደበሮም ብኤምኤስ 13 ከምኡውን 18 ስትሪት ጋንግ ተባሂሎም ዝድለዩ ኣዝዮም ሓደገኛት ማሕበራት ከጽንዕ ከም ዘለዎ ተገንዚቡ ስርሒቱ ጀመረ እቶም ጋንግስ ኣብ ውሽጢ 3 መዓልታት 87 ሰባት ድሕሪ ምቕታሎም ንህዝቢ መንግስትን ኣብ ዓብሻ ቆሎት ከም ዘእተው ዝዝከር እዩ ከባቢ 67,000 ኣባላት ናይቲ ማሕበር ኣብ መጀመርያ 2019 ዓመተ ምህረት ከም ዝነበሩ ድማ መጽናዕቲ ወጸ ናይ መጀመርያ ስጉምቲ ቡከለ ንኩሉ ናይ ፋይናንስ ኣገልግሎት ምስቲ ማሕበር ቅርበት ዘለዎ ምንቅስቓሳት ናይ ሰብ ስልጣን ከይተረፈ ንግዚኡ ዓጸዎ ኩለን መደበራት ቤት ማእሰርቲ ተሃገር ንበጻሕቲ ኣገልግሎት ካብ ምሃብ ጠጠው በላ ጊዜያዊ ስቴት ኦፍ ኤመርጀንሲ ብምጽዋዕ ን262 መምሕዳራት ናይቲ ሃገር ብሓይልታት ምክልኻልን ስላያን ከበበን ብዙሓት ጥርጥራት ገበነኛታት ኣሲሩ ብዙሓት ቀቲሉ ንግዚኡ ድማ ኣብቲ ሃገር ቅትለትን ዓመፅን ጎደለ እቲ ስርሒት በዚ ጠጠው ከም ዘይብል ድማ ሓበረ ጎኒ ናይ ጸጥታ ስርሑ ናይ ስኮላርሺፕ ዕድላት ምፍጣርን ኣብ ስፖርታዊ ንጥፈታት ኣተኪሩ ብምስራሕን ንመንእሰያት ናይቲ ሃገር ሕጂውን ካብ ናይ ገበን ማሕበራት ነፃ ክኾኑ ዕድላት ፈጠረ ስራሕ ኣልቦነት ብብዙሕ ቁጽር ክጎድል ጀመረ ኣብ ሓጸርቲ ግዜያት ንህዝቢ ተስፋ ዝህብ ስራሕ ሰርሐ ቅድሚ ምምጻእ ቡከለ ናብ ስልጣን ቁጽሪ ቅትለት ኣብ ኤልሳልቫዶር 107 ካብ 100,000 ህዝቢ ከም ዝነበረ ጸብጻባት ክሕብሩ እንከለዉ ቡከለ ናብ ስልጣን ኣብ ዝመጸሉ ግዜ በብግዚኡ ክጎድል ጀመረ ኣብ 2023 ዝወፀ ጸብጻብ ምስ እንርኢ 2.4 ካብ 100,000 ህዝቢ ኮይኑ ተረኺቡ እዚ ቁጽሪ እዚ ድሕሪ ካናዳ ካልኣይቲ ዝወሓደ ቁጽሪ ሞት ኣብ ሃገራት ኖርዝ ኣሜሪካን ላቲን ኣሜሪካን ከም ዝኾነ ይፍለጥ ቡከለ ኣብ ስልጣን ኣብ ዝነበረሉ 500 መዓልታት ዝኾነ ቅትለት ከይተፈጸመ ድሕሪ ምሕላፉ ብህዝቢ ተሃገር ዓበ ኣድናቆት ክብርን ኣትረፈ ማዕከናይ ዜና ዓለምና ካብ ወግሒ ጸብሒ ብዛዕባ ስርሒት ቡከለ ክዛረባ ጀመራ እዚ ከምዚ ኢሉ እንከሎ ካብ ምዕራባውያን ሃገራት ወቀሳ ክውሕዞ ጀመረ እቲ ወቀሳ ድማ ከምዚ ዝስዕብ ነበረ ቡከለ መጠን ቅትለት ናይ ሃገሩ ዘጉደሎ ንገበነኛታት ተዋጊኡ ዘይኮነስ ምስኦም ተደራዲሩ እዩ ዝብልን ናይ ቅድመ መራሒ ኣሜሪካ ነበር ዶናልድ ትራምፕ ብወገኑ ቡከለ ነቶም ገበነኛታት ናብ ኣሜሪካ ይሰዶም ስለዘለዩ ኣብ ሃገሩ ገበን ውሒድ ብምባል ከም ዝወቀሶ ናይ ቀረባ ተዘክሮ እዩ እዚ ኮይኑ ግን ኤልሳልቫዶር ሓንቲ ካብተን ንኽትነበረለን ውሑሳት ሃገራት ክትከውን ዝገበረ መራሒ ካብ ምዃን ኣዓገቶም ቁጠባ ኤልሳልቫዶር ብሰንኪ ብልሽውናን ገበንን ኣብ ሕማቅ እንከሎ ስልጣን ዝተረከበ ቡከለ ምስ ብቁጠባ ኣብ ቅድሚ ዝስራዕ ሃገራት ዓለምና ዝተፈላለዩ ናይ ሽርክነት ውዕላትን ናይ ኢንቨስትመንት ንጥፈታትን ብምክያድ ነቲ ዝተሃሰየ ቁጠባት ሃገር ክሕዊ ምንቅስቓስ ገይሩን ይገብር ኣሎ እቲ ካልእ መለለዩ ድማ ወፍሪ ቢትኮይን ኮይኑ ካብቲ ነቲ ሃገር ዘጋጠማ ዝነበረ ኢንፍሌሽን ወይ ዝቕባበ ንምድሓን ዝተወሰነ ገንዘብ ናይቲ ሃገር ብመልክዕ ቢትኮይን ክኽዝን ወሰነ ኣብ ናይ ቴክኖሎጂ ኢንዱስትሪ ልዑል ተገዳስነት ዘለዎ ቡከለ ሃገሩ ኣብ ዝመጽእ ናይ ቴክኖሎጂ ዘመን ልዑል ወፍሪ ከም እትገብር ይዛረብ ቡከለ ኣብ ታሕሳስ 2014 ምስ ናይ ሳይኮሎጂ ምህርቲ ጋብርኤላ ሮድሪገዝ ተመሪዑ ኣብ ክልተ ቆልዑ ከም ዝኾነ ይፍለጥ ዝኸበርኩም ተኸታተልቲ ናይዛ ቻነል ናይ ሎሚ መደብና ነዚ ይመስል ነይሩ ከም ወትሩ ላይክ ኤንድ ሼር ብምግባር ምትብባዓኹም ኣይፈለየና ብሩኽ ክነ